መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሓደ ከዓኒ ኣብቲ ሕብረተሰብና ብብዝሒ ዝረኣይ እንታይ እዩ? ተፈላሊኻ ከለኻ ብመንግስቲ ዝተመዝገብካዮ ብሓንሳብ ትነብር ወይ ከም ብሓንሳብ ትነብር፣ ከምኡታት ኣሎ ምሽ ዶ? ሕጂ ኣብዚ እንታይ እየ ክብለኩም ዝደሊ፣ ነቲኦም ቆልዑ እንታይ ዝጎድኦም ወይ እንታይ ሳዕቤን ኣለዎ ኣብ ሶሻሊ፣ ኣብ መንጎኻ እንታይ ንፋስ እዩ ዝእቱ ገለ። ሕጂ ኣብ ከምኡ ክዛረብ ኣይደልን እየ ኣነ፣ ብርከ ኣብቲ ቲክቶክ እኹል ዲስካሽን ኣሎ ብዛዕባ ከምዚ። እቲ ቀንዲ ግን ክንፈልጦ ዘለና ገበን እዩ። ገበን ጥራይ ዘይኮነ ካብቲ ከቢድ ገበን እዩ ዝቁጸር። ብርከ በቲ ሓደ ወገን ሰብኣይና ይሰርሕ ኣሎ፣ ናይ ደቅና ይኸፍለና ኣሎ። በቲ ሓደ ወገን ከዓኒ ንደቅና ኢሎም ከኣ ገንዘብ ይህቡና ኣለዉ። ገዛ ክራይ ከኣ ብምሉኡ ይሽፍኖልና ኣለዉ፣ ኣብ ክንዲ ሰብኣይና ዝሽፍኖ። ስለዚ እዚ ሓቂ ክብለኩም ብሕልፊ ምስዚ ሓድሽ ሕጊ ጭራሽ ከማን ክትረኽቦ ናይ ጀርመን ወረቐትካ ከቢድ እዩ። ንኣብነት ናይ ጀርመን ወረቐት እንድሕር ደሊኻ ወይ ብጠቕላላ እቲ ስታቱስ ሕጂ ዘለካ ከማን ክምንጥሉኻ ይኽእሉ እዮም። ብርከ እንድሕር ገበነኛ ኮይንካ ስኒ በቲ ሓደ ማለት ገበን እዩ እዚ ብሓጺሩ፣ ንፈልጦ ኢና ከኣ ገበን ከም ዝኾነ፣ ግን ቀሊል ኮይኑ ይመስለና ወይ ኣበየናይ ከ ከይርድኦም ወይ ኣበይ ክረኽቡና ገለ ኢልና ስኒ ከምዚ ዓቢ ሪስክ ንኣቱ። ግን ቀሊል ገበን ኣይኮነን፣ ከቢድ መቕጻዕቲ ዘለዎ እዩ። ክንደይ ኣሽሓት ከማን ኣብ ዘይዕዳኻ ክትኣቱ ትኽእል ኢኻ። ስለዚ ኣብ ከምዚ ስኒ ክስታይ ክንፈልጦ ኣለና እቲ ሳዕቤኑ። ኣይፈለጥኩን ነይረ መሲልኒ፣ ወይ ካልኦት ከኣ ኩላቶም ከምኡ ስለ ዝገብሩ እየ ከምኡ ገይረ ኢልካ ወላ ሓደ ክተመኽኒ ኣይትኽእልን ኢኻ። ስለዚ እዚኢታት ያ ክንሓስበሉ ኣለና። ነናትኩም ውሳነ እዩ። ከምዚ ግበሩ፣ ከምዚ ትግበሩ ኣነ ኣይኮንኩን ዝብለኩም፣ ግን ክንፈልጦ ኣለና። ዝኾነ ክንገብር ከለና ስኒ እቲ ሓላፍነት ከኣ ጽባሕ ንኮ ንሕና ኢና ንስከሞ፣ በባዕልና ክንስከሞ ኣለና። ብርከ ከምዚ ቀሊል እዩ ዝረኣይ፣ እዚ ግን ብሰንኪ ዘይምፍላጥ ኮይኑ እዩ ዝስምዓኒ። ግን ባዕልኻ ከማን እንድሕር ሓሲብካዮ ስኒ ብሓቂ ዓይኒ ሓቂ እንድሕር ርኢናዮ፣ ሕጂ ንኣብነት ንሓደ ሰብ ጎፋንድሚ ይኸፍት፣ እቲ ጎፋንድሚ ዝኸፍቶ ከኣ ኣደንጊጽካሉ ክትሕግዞ ኢልካ ትሕግዞ። ደሓር ግን እንተ ካልእ ሽዑ ጽንሕ ኢልካ እንታይ ትሰምዕ? ዋእ፣ እዚ ሰብ ደኣኒ እኹል ገንዘብ እንድዩ ዘለዎ፣ ሳክት እዩ፣ ካብ ሰብ ስለ ዝያዳ ገንዘብ ዝደለየ እዩ ወሲዱ እንድሕር ኢልካ ከመይ ይስምዓካ ንዓኻ? ከምኣ ማለት ከኣ እኒኣ ናይ እዚኦም መንግስቲ ከም ንኣብነት እየ ዝብለኩም ዘለኹ። ያ ክፉእ እዩ ዝስምዓካ። ንስኻ ብድንጋጽ፣ ብርህራሀ፣ ብለውህና ሂብካዮ ሓገዝ ስለ ዘድልዮ ዝመሰለካ። ለካ እዚ ግን ገንዘቡ ጥራይ ከብዝሕ እዩ ዝደሊ። ስለዚ ስኒ እቲ መንግስቲ ከኣ ንመን ጥራይ ክሕግዝ ዝደሊ? ነቲ ናይ ብሓቂ ዝተሸገረ እምበር ብክልተ ክስታይ ዝበልዕ ግን ኣይደልን እዩ። እዚ ከኣ ኖርማል፣ እቲ ሕጊ ኣይተኽብሮን ኣለኻ ማለት እዩ። ብሓጺሩ እዚኣ ክሰርሓ መዲበ ማለት እዩ። ክሳብ 5 ዓመት የቕጽዓካ እዩ፣ ባይ ዘ ወይ። ኣሽሓት ኣለዉ ሕጂ ዝሰማዕኹ፣ ከባቢ 5000፣ 8000 ዝተቐጽዑ ኣለዉ ብሰንኪ ከምዚኢታት፣ ድሕሪኡ ከማን ወረቐቶም ዝበላሸው። ስለዚ ስኒ በጃኹም ኣብዚኢታት ጠጠው እንተነብሎ ጽቡቕ ነይሩ። ፕሊስ፣ ፕሊስ፣ እዚኣ ክብለኩም ይደሊ። ንዓና ኣይጽቡቕ፣ ነቲኦም ደቅና ኣይጽቡቕ። ግን ካብ ኩሉ ከኣ እባ እንታይ ንዓይ ይርድኣኒ ኣብ ከምዚኢታት፣ ንዓና ይምሰልና እምበር፣ ንዓና ብውሽጥና ስለ ንፈልጥ ገበን ከም ዝኾነ ሰላም ይኸልኣና እዩ። እዚኣ ከኣኒ ኣስተብህሉላ በጃኹም። ዝኾነ ደብዳቤ ክመጻካ ከሎ፣ ስለ ጌጋ ክትገብር ከለኻ ኩሉ ግዜ እንታይ ኣሎ፣ ሕልናኻ ይቕንጥወካ እዩ። ምሽ ኣለኩም? እዚ ከማን ስኒ ኣብ ግምት ክንእትዎ ኣለና። እዚአን ገንዘብ ዝያዳ ንወሃበን ስኒ ክሳብ ክንድዚ ሰላምና ክንዘርግ ስኒ ዋጋ ኣለዎ እንድዩ? እንድዒ ብትግርኛ ኩሉ ክገልጾ ሓንቲ ሓንቲ ከቢድ እዩ። Lohnt es sich? Does it pay off? ምሽ ኣለኩም? ሰላምና ይኸብር ወይ ሰላምና ይዓቢ ካብ ን200 ኣብ ወርሒ ወይ 100 ኣብ ወርሒ ክንደይ ያኸ ክትቁጥብ ምሽ ኣለኩም? ድማ ነቲኦም ቆለውዕ ኸዓ እንታይ ጽልዋ ከም ዝሓድገሎም፣ ጽባሕ ንግሆ ከመይ ከም ዝስምዖም፣ ንሳቶም ከኒ ፋሚሊ ክምስርቱ ከለዉ ከምኡ ድዮም ፋሚሊ ክምስርቱ? ብጣዕሚ እዚ ስኒ ዓቢ ነጥቢ እዩ። ኦኬ፣ ነናትና ሽግር ኣለና፣ ስለምንታይ ከምኡ ንገብር? ኣነ ክስታይ ጃጅ ክገብር ኣይኮንኩን ኣብዚ። ግን ክስታይ እቲ ሳዕቤኑስ ክንፈልጦ ኣለና። ፈሊጥና ከኣ ስኒ ያ እቲ ዋጋ ንኸፍለሉ ስኒ ጽባሕ ንግሆ ክንፈልጥ ኣለና። ኣብ ከምዚ ነጥብታት በሃሊት እየ። ከምዚ ዝብለኩም ከዓኒ ሰላምካ ኣነ ከምዚ ዝመስለኒ፣ ስለ ብውሽጥኻ ትፈልጥ እንታይ ከም ትገብር ዘለኻ፣ ገለ ነገር ቀጻሊ ስትረስ ይገብረልካ እዩ። ኣብ ውሽጥኻ ስኒ ከምዚ ቅስን ኢልካ ስኒ ኣይትነብርን ኢኻ። ቅሳነት ኣይህበካን እዩ። ክትመዝኖ ከቢድ እንድዩ። እቲአን 200 ክትመዝነን ትኽእል ኢኻ ብቁጽሪ። እቲ ቅሳነት ክሳብ ክንደይ ከም ዝበልዓካ ዘሎ ኣብ ጥዕናኻ ድዩ፣ ኣብ ሓንጎልካ ድዩ፣ ገለ ግን ክትመዝኖ ከቢድ እዩ ብቁጽሪ። ግን ኣስተብህሉ ባዕልኹም ከመይ ከም ዝስምዓኩም። ፐርከቲኦም ኮንሽስ ዝኾንኩም፣ ማለት እቲ ሕጊ ጭራሽ ዘይትፈልጥዎ ኖርማል ይስምዓኩም ይኾኑ። ማለት እቲ ዘይፈልጥ እኳ ከዓ ሓንሳ ሓንሳ ይዕወት፣ ማለት ከምዚ ስለ ዘይግድሾ። እንድሕር ከምዚ ፈሊጥካ ግን እቲ ሳዕቤኑ መሊስካ ትርበሽ፣ ምሽ ዶ? ኣነ ሕጂ ክርብሸኩም ወይ ክፍርሓኩም ኢለ ኣይኮንኩን፣ ግን ኣብ ብዙሕ ስለ ዝርኢ ወይ ዝሰምዕ እንድዒ፣ ጽቡቕ ኣይኮነን ንኹሉ መሰል፣ ነቲ ሕብረተሰብ ጽቡቕ ኣይኮነን። ኣለዉ ጀርመናውያን ንኣብነት ንናቶም መሃያ ሒዞም ደቆም ምስ ኣዲኦም ይዓብዩ፣ ሰብኣያ ዝተፈላለዩ ንኣብነት፣ ግን ኩሉ ብገንዘብ እዮም፣ ንዕኦም ዝሓቶም የለን። እዚ ግን ካልእ ጉዳይ እዩ። ካብ መንግስቲ እንዳነበርካ እሳቶም በብመሃየኦም፣ ያ፣ ሰላም ናብራ ይነብሩ። እዚ ግን ካልእ ጉዳይ እዩ። ስለዚ ንጠንቀቕ። Thank you. Bye.